ንግዳስ ኣብያትኒ ክትግደስ ለግን በቃ ደጋግሚ ይድውል ይጽሕፍ ውጽኢት ግና ባዶ እዩ እንታይ ክገብር ንሓደ ሕቶይም ቅድሚ ዝኾነ መባልና ዝኾነ ወዲ ዘበለ እቲ ቀዳማይ ዕላምኡ ኣተኩሮ ክኸውን ዘለዎም ኣብ ገዛእ ነፍስዩ ገዛእ ነፍሱ ክበሃል ከሎ ብክንቱ ንወብቑ ኮይኑ ንምርካብ ምጽዓር ማለት እዩ። ዕላማኻ ነጺርካ ድማ ነቲ ዕላማኻ ንምውቓእ ተስፋ ከይቆረጽካ ምጽዓር እዩ። ስለዚ ተምሓራይ እንትኾንካ ኣብ ትምህርትኻ ዝያዳ ኣተኩር፣ ሰራሕተኛ እንትኾንካ ከመይ ጌረ ነተን ዝረኽበን ገንዘብ እጽፊ ይገብረን ኢልካ ሕሰብን ካብ ተብሓለ ርሒካ ኣብ ንሓንጎልካ ዝሓንፁ ነገራት ኣተኩርን ዝያዳ ክእለትካ ኣስፍሕን። ትርጉም ናይ ዘረባ እንታይ ማለት እዩ? ብዛዕባ ጓል ጥራሕ ትሓስብ እንተኮንካ ንክልቲኢ ከይረኸብካ ዛርሞ ክተርፍ ከም ዝኾንካ ንምሕባር እዩ። ኣብ ንገዛእ ርእስኻ ዝልውጥ ነገር ተጸሚድካ እንተጸኒሕካ ግና ዜርካ መወዳእታ ድሌትካ ጓል እንተኮይኑ ክትረክባ ግድን እዩ። በዝኾነ ናብቲ ሕቶ ምስ ንምለስ ንግዳስ ኣብያትን እንታይ ክገብር ዝብል እንድዩ? ስለምንታይ ምግዳስ ኣብያትካ ምባልን ጠንቁን ገዲፍና ኣብታ ምግዳስ ኣብያትን ጥራሕ ምስ ነተኩር ግና ክትገብሮ ዘለካ ንኣክ ተሐጉስ ትገብሮም ዘለኻ ነገራት ምቁራጽ ጥራሕ እዩ። ምናልባት ኣብ ብርቱዕ ፍትወት ወይ ፍቕሪ ወይ ተገዳስነት ደረጃ ክትሕሉ ትኽእል ኢኻ። እመናኒ በትኸዶ ዘለኻ መንገዲ ክትግደሰለያ ከምባል ካብ ብዕራይ ጸባ ምጽባሕ ይሕሸከም። ንስኻ ንኩ ከምቲ ትጽዕሮ ዘለኻ ድሌትካ ረኺብካ እንተትኾን ነርካ ነዚ ሕቶ ኣይመስለዓልካዮን ኣይመስሓተትካ ነርካ። ስለዚ ስምዒትካ ተቆጻጸር። ይፈልጥ ከይደለኻዮ ከም ትጽሕፍን ንጽሕፍካ ወይ ደወልካ ብኻ ኢልካ ከም ትጠዓስን ይኹን እምበር ኣብ ሕይወት ክዕወት ዝኽእል ሰብ ስምዒቱ ዝቆጻጸር ጥራሕ እዩ። ስምዒት ክበሃል ከሎ ምስ ገይርክብ ጥራሕ ዘተሓዙ ሰባት ኣይሰኣኑን። ናይ ኩሉ ስምዒትና ነዛረብ ዘለና ብዝኾነ ኩሉ ፈቲንካ ምሽ ምዃን ኣብይካሎ ሓደ ትገብሮ ትኽእል ኣብ ሰዓት እግርኻ ምሕጻር እዩ ማለት ክትረኽባ ትፍትኖ ነገር ተጸሚምካ ኣቋርጾ በዘላቱ ደረጃ ኣብ ዝተገደስካላ ጊዜ መመሊስካ ኢኻ ተሕድማ ዘለኹም ካብ ኮነ ደወልካ ኣቋርጽ መልእክትኻን ከምኡ ንክተስተንፍስን ብዛዕባኻ ንክትሓስብን ጊዜን ዕድልን ሓባም ኣብ ሰዓት እሞ ከዓ ደዊልካ ጽሒፍካ ክንስኻ ገና ከይመለሰትካ ከላ እንዳጽሕፍካ ኣይተጨንቃን ኣይትረብሻን እዚ ከዓ ከም ትብልን ኣይትግበራ ብጀከይ ካልእ ህይወት ስራሕ የብሉ እንድዩ ኣይተብላን ናይ ኣመና ደላይ ስምዒት ኣንጸባሪካ ተቋፂሮ ዝብል መንፈስ ኣይትሕድረላን። ኣብዚ ሕጂ ሰዓት በቲ ዘላቶ ደረጃ ብዓይና ንስኻ መሰልቸዊ ሰብ ኢኻ ንኣም። ስለዚ እንታይ ጽበላኸም ይፈልጥ ስቕንተይ ለማሞ ክትጸልዓንያ መሊሳ ክትርሕቐንያ ከም ትብል ግን ድማ እዚ ትገብሮ ዘለኻ ተግባራት እዩ መመሊሱ ከም ዘርሕቓ ዝገብራ ዘሎ። ስለዚ ኩሉ ኣቋሪጽ ኣብ ገዛእ ነብስኻ ኣተኩር መልሰ ግብራ ተዓዘቡ። ብከም ዝፈትኑ ርግጸኛ ማለት ልዕሊ 90% ማለት እዩ። ምናልባት ንክልተ ሰሙን ክትጽመም ትኽእል እያ ነዊሑ እንተተባሂሉ ድሓን ሓደ ወርሕን ሓባም እንታይ ደኣ ኢላ በዓላ ኮንታክት ከም ትገብረከ ወይ ከም ትድውል ትጽሕፍ ፍሉጥ ድሕሪኡ እንታይ ክትገብር ከም ዘለካ ምናልባት ደጊምካ ምስተሓተኒ ማለት ድሕሪ ምጽማም በዓላ ክትረኽበካ ምስትፍትን ካልእ ጊዜ ክምልሰልካ እዩ። ብዝኾነም ሓንቲ ጓል ኩሉ ፈቲንካ ተገዳስነትካ መሊሱ የርሕቓ እንተሎ ክትገብሮ ዘለካ እቲ ሓደን ወሰን ተገዳስነትካ ምጉዳል ጥራሕ እዩ። ደድሕሪ ዘይግደሰልካ ሰብ ምግባይ ትርጉም ኣልቦ እዩ። ንስኻ ዝከኣለካ ጌርካ ኢኻ እቲ ዝተረፈ ናታ ነገር እዩ። ካብ ኮነ ዋላ ንክተመዛዝን ዕድል ክትሕባ ኢልካ ትገብሮ ነገራት ኣቋሪጽከም ኣብ ገዛእ ካልእ ጉዳይካ ተጸሚድካ ከለኻ ብኡ ጌራ እንተኸይዳ እውን ጻዕዳ ይጽናሕ ኢልካ ጥራሕ ኣፋና እምበር መመሊስካ ከይትጠዓዝ ዓይናትካን እዩ። ካብኣ ትበልጽ ዝሓሸት ጓል እውን ስለትሕልያ እዚኣ ኬዳ። ስለዚ ሕማቕ ኣይትመነይላ ቂምታ ኮነ ካልእን ኣይትሓዝ መሪካ ጥራይ ንሓዋሩ ካብ ልብኻ ኣፋንዎም። ኣብ ዝኸለቶ ንኣ ጽቡቕ ተመኒኻ ካብ ሕሉፍ ጌጋኻ ተማሒርካ ክሳብ ናትካ ዝኾነ ትመጽእ ተስፋ ከይቆረጽኩም ኣብ ነብሰ ለውጢ ኣሚንካ ነብስኻ ምስ ሰባት ከይወዳደርካ ግን ድማ ካብ ትማሊ ሎሚ ከመይን ኣበይን ኣለኹ እንዳበልካ ኣበርቲኻ ጻዓር ተለወጥ ሓዝ ሽኡ ትዕግስቲ ኣብ ዝገበርካሉ ምሽ ጊዜ ፍቕሪ ንሓዋሩ ማሚካ ቀሲንካ ትነብረሉ ሓዳር ክፈጥረልካ እዩ። ጽቡቕ ዕድል።